ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። መራሕቲ ሆላንድ፣ ስጳኛ፣ ኣልጄርያን ፍልስጤምን ናይ ዮሃና መልእኽቲ ሰዲዶም። ወፈያታት ንምስሳን ማዕከን መኸተ ኮቪድ-19 ሕድገት ክፍሊት ክራይን ይቕጽል ኣሎ። ኣሜሪካ ኣብ ደቡብ ኮርያ እትኽተሎ ዘላ ጸረ ሚሳይል ንጸጥታ ናይቲ ዞባ ኣብ ሓደጋ ዘእቱ እዩ ክትብል ቻይና ወቒሳ። ኣብ ኣሜሪካ ምሉእ ብምሉእ ብኤሌክትሪክ እትንቀሳቐስ ብዓይነታ ክሳብ ሕጂ ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። መራሕቲ ሆላንድ፣ ስጳኛ፣ ኣልጄርያን ፍልስጤምን ብምኽንያት ጽምብል መበል 29 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ሆላንድ ዊልያም ኣሌክሳንደር፣ ንጉስ ስጳኛ ፌሊፔ ሻድሻይ፣ ፕሬዚደንት ኣልጄርያ ዓብዱልሜጂድ ተቡንን ፕሬዚደንት ፍልስጤም ማሕሙድ ዓባስን ኣብ መልእኽቶም ዮሃንኦም ድሕሪ ምግላጽ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንህዝቢ ኤርትራ ድማ ሰላምን ብልጽግናን ዝሰፈኖ መጻኢ ተመንዮም። ንሳቶም ብተወሳኺ ሕውነታዊ ዝምድና ሃገራቶም ምስ ኤርትራ ንምምዕባልን ክልተኣዊ ምትሕግጋዝ ንምዕዛዝን ከም ዝሰርሑ ኣረጋጊጾም። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝነብሩ ዜጋታት ዝገብርዎ ዘለዉ ወፈያታት ከምኡውን ሕድገት ክፍሊት ክራይ ኣባይቲ ይቕጽል ኣሎ። ገብረ መስቀል ገብረ እግዚኣብሄር። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ፓስቸርያ ኣስመራ 5,000 ናቕፋ፣ ትካላት ምስራሕ ወርቅን ብሩርን ከረን 10,000 ናቕፋ፣ ጋራጅ ነቢያት ተስፋማርያም 10,000 ናቕፋ፣ እንዳ መሸማዕን ስፌትን ዕዳጋ ሓራጅ መደብሐ 5,000 ናቕፋ፣ ትካል ውጽኢት ማርሜታን ሓጺንን ዮሃንስ ወልደኣብ 3,000 ናቕፋ፣ ማሕበር ምትሕግጋዝ ሰላም 3,000 ናቕፋ፣ ባር ርእሲ ከተማ ድማ 1,100 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ምምሕዳር ከባቢ ዛውል ንዞባ ድባርዋ 12,000 ናቕፋ፣ ምምሕዳር ከባቢ ድባርዋ 18,587 ናቕፋ፣ ምምሕዳር ከባቢ ተራእምኒ 11,000 ናቕፋ፣ ልምዓት ዓዲ ተኽላይ 5,000 ናቕፋ፣ ቁጠባዊ ልምዓት ዓዲ ገብሩ 5,000 ናቕፋ፣ ማሕበር ምትሕግጋዝ ቅዱስ ዮሃንስ ደቂ ዓዲ ርዓዳ ተቐማጢ ኣስመራ 5,000 ናቕፋ፣ ብርክት ዝበሉ ዜጋታት ድማ ብውልቂ ልዕሊ 30,000 ናቕፋ ኣበርኪቶም ኣለዉ። ብኻልእ ወገን ድማ ኣብ ስዊዘርላንድ ዝነብሩ ኣቶ በረኸት ወልደ ዮሃንስ ምስ በዓልቲ ቤቶም ወይዘሮ ለተጽዮን ወልደ ዮሃንስ ኣብ ማይ ተመናይ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ነናይ ሰለስተ ወርሒ፣ ወይዘሮ ኣበባ ኣርኣያ ኣብ ንኡስ ዞባ ገጀረት ንሸውዓተ ስድራ፣ ኣብ ንኡስ ዞባ ገዛ ባንዳ ድማ ንኽልተ ስድራ፣ ብጠቕላላ ንትሽዓተ ስድራ ነናይ ሰለስተ ወርሒ፣ ኣቶ እስቲፋኖስ ገብሩን ኣቶ ክብሮም ገብሩን ኣብ ኳዜን ኣብ ዝርከብ ገዝኦም ንዝተኻረያ ክልተ ስድራ ነናይ ክልተ ወርሒ፣ ነባሪ ኣሜሪካ ኣቶ ሽመት ገብረ ሚካኤል ኣብ ሕምብርቲ ኣብ ዝርከብ ገዝኡ ንዝተኻረየት ስድራ ናይ ክልተ ወርሒ፣ ኣቶ ኪሮስ ተስፉ ኣብ ሕምብርቲ ኣብ ዝርከብ ቤቱ ንዝተኻረያ ሰለስተ ስድራ ነናይ ሰለስተ ወርሒ፣ ወይዘሮ ነጪ ኣርኣያ ኣብ ሕምብርቲ ኣብ ዝርከብ ገዝአን ንዝተኻረያ ሰለስተ ስድራ ነናይ ሰለስተ ወርሒ፣ ስሞም ክጥቀስ ዘይደለዩ ኣሕዋት ድማ ኣብ ሕምብርቲ ኣብ ዝርከብ ገዝኦም ንዝተኻረያ ክልተ ስድራ ነናይ ክልተ ወርሒ ሕድገት ክፍሊት ክራይ ገይሮምሎም። ብተመሳሳሊ፣ ነባሪት ከተማ ኣምስተርዳም ዝኾነት ስድራ ኣብ ዓዲ ሃከፋ ኣብ ዝርከብ ገዝኣ ንዝተኻረያ ሰለስተ ስድራ ንሰለስተ ወርሒ፣ ነባሪት ሆላንድ ዝኾነት ስድራ ኣብ ከተማታት መንደፈራን ተሰነይን ኣብ ዝርከብ ቤታ ንዘለዉ ተኻረይቲ ንኽልተ ወርሒ፣ ነባሪት ዓዲ ጓዕዳድ ወይዘሮ ግምጃ ደበሳይ ምስ ኣብ ሆላንድ እትነብር ጓለን ወይዘሮ ኣልጋነሽ ገሬሱስ ኣብ ዓዲ ጓዕዳድ ኣብ ዝርከብ ገዝአን ንዘለዉ ክልተ ተኻረይቲ ንሰለስተ ወርሒ፣ ነባሪት ኮሎምበስ ሕቡራት መንግስታት ኣሜሪካ ወይዘሮ ኣበባ ቀሺ ብርሃነ ድማ ኣብ ከተማ ደቀምሓረ ኣብ ዝርከብ ገዝአን ንዘለዉ ኣርባዕተ ተኻረይቲ ንሰለስተ ወርሒ ካብ ክራይ ናጻ ገይሮምዎም። ኣብ ዞባ ደቡብ ብህዝብን ገበርቲ ሰናይ ሰብ ጸጋ ዜጋታትን ዝተለገሰ ገንዘባውን ዓይነታውን ደገፍ ኣብ መንደፈራን ዓዲ ቀይሕን ንጽጉማት ተመቓሪሑ። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ዓዲ ቀይሕ ገባር ሰናይ ኣቶ ጠዓመ ገብረ መድህን ምስ ደቆም ብዝለገስዎ 100,000 ናቕፋ ዝተዓደገ 84 ኩንታል እኽሊ፣ ኣብ ምምሕዳር ከባቢ ዑናቡር፣ ሓይነባ፣ ሃዳሙን ሕሽመልን ንዝነብሩ ጽጉማት ወገናት ተዓዲሉ። ኣብ ምምሕዳር ከባቢ ተኾንዳዕ እውን ብህዝቢ ዝተዋጸአ ልዕሊ 8 ኩንታል እኽሊ ብተመሳሳሊ ኣገባብ ተመቓሪሑ። ብዘይካዚ፣ ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ዞባ ደቡብ ኣብ ትሕቲኡ ንዝእለዩ ኣብ ዝኾነ ስራሕ ክሳተፉ ዘይክእሉ 85 ኣባላቱ ንነፍሲ ወከፎም እኽሊ፣ ካልእ ሃለኽትን ከምኡውን ገንዘባዊ ሓገዝ ገይሩ። ኣብ ኣርባዕተ ዓድታት ምምሕዳር ከባቢ ዓዲ ሓዲድ ዝተዋጸአ ልዕሊ 7,000 ናቕፋ እውን ን12 ጽጉማት ወገናት ክከፋፈል እንከሎ፣ ወናኒ ትካል ጥሑና ኣቶ ተስፋልደት ተኻለ ድማ ለበዳ ኮሮና ቫይረስ ካብ ሃገርና ክሳብ ዝጠፍእ ን12 ጽጉማት ነጻ ኣገልግሎት ክህብ ወሲኑ። ብኻልእ ወገን ኣብ ከተማ ዓዲ ቀይሕ ነባሪ ስዑድ ዓረብ ኣቶ መለስ ሓጎስ ንሓደ ተኻራይ ናይ ኣርባዕተ ወርሒ፣ ነባሪት ኣስመራ ወይዘሮ ርግኣት ገብረ ሚካኤል ንኣርባዕተ ተኻረይቲ፣ ነባሪ ኣሜሪካ ኣቶ ኢዮብ ክፍሎም ንሰለስተ ተኻረይቲ፣ ወይዘሮ ሓዳስ ገብረ ኢየሱስ ንሰለስተ ተኻረይቲ፣ ነባሪ ብርኪቶ ኣቶ ኪዳነ ገብረ እግዚኣብሔር ንኽልተ ተኻረይቲ፣ ነባሪት ሱዳን ወይዘሮ ሰላማዊት ሓጎስ ንሓንቲ ተኻራይት ነናይ ክልተ ወርሒ፣ ኣቶ ዮሃንስ እማን ድማ ንኽልተ ተኻረይቲ ናይ ሓደ ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባ መንደፈራ ድማ ስድራ ቤት ማጆር በራይ በራኺ ንሸሞንተ ትካላት ነናይ ክልተ ወርሒ፣ ስድራ ቤት ስዉእ ሰሎሞን ሓድጉ ንኽልተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ገብረ መድህን ዓንደማርያም ንሽዱሽተ ተኻረይቲ ነናይ ሓደ ወርሒ፣ ነባሪ ከተማ ኣስመራ ኮሎኔል ዓንዶም ገብረ መድህን ንሓሙሽተ ተኻረይቲ ነናይ ሓደ ወርሒ፣ ስድራ ቤት ባላምበራስ ገብረ ማርያም መንኣመኖ ድማ ንኽልተ ተኻረይቲ ነናይ ሰለስተ ወርሒ ሕድገት ክራይ ገይሮም። ኣሜሪካ ኣብ ደቡብ ኮርያ እትኽተሎ ዘላ ታድ ዝተሰመየ ጸረ ሚሳይል ንጸጥታ ናይቲ ዞባ ኣብ ሓደጋ ዝእቱ እዩ ክትብል ቻይና ወቒሳ። ዕላማ እቲ ዘመናዊ ኣጽዋር ኣብ ልዕሊ መሻርኽቲ ኣሜሪካ፣ ብቐንዱ ድማ ኣብ ልዕሊ ደቡብ ኮርያ ከንጸላሉ ንዝኽእል ስግኣት ንምዕጋት ምዃኑ እዩ ዝግለጽ። ይኹን እምበር፣ እቲ ስጉምቲ ኣሜሪካ ኣብቲ ዞባ ወተሃደራዊ ምትእትታው ከተካይድ ባይታ ዘጣጥሕ ምዃኑ እትሕብር ቻይና ብህጹጽ ክቋረጽ ጸዊዓ ኣላ። ምትካል ናይቲ ጸረ ሚሳይል ኣብ መንጎ ሃገሩን ደቡብ ኮርያን ንዘሎ ዝምድና እውን ብኣሉታ ከም ዝጸልዎ ሚኒስትሪ ጉዳያት ወጻኢ ቻይና ጠቒሱ፣ መንግስቲ ደቡብ ኮርያ ንምግትኡ ክሰርሕ ኣተሓሳሲቡ ኣሎ። ኣሜሪካ ኣብ ደቡብ ኮርያ ኣስታት 30,000 ወተሃደራት ከም ዘለዋ ዝፍለጥ ኮይኑ፣ ቻይና ንህላዌ እቲ ሰራዊት ክትቃወም ምጽንሓ ይፍለጥ። ኣብ ኣሜሪካ ምሉእ ብምሉእ ብኤሌክትሪክ እትንቀሳቐስ ብዓይነታ ክሳብ ሕጂ ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። እዛ 183 ኪሎ ሜትር ኣብ ሰዓት እትጓዓዝ ነፋሪት ንፍርቂ ሰዓት ዕዉት ፈተነ ከም ዘካየደት ሰበ ስልጣን መገዲ ኣየር ኣሜሪካ ብምጥቃስ፣ ኣብ መወዳእታ 2021 ብወግዒ ኣገልግሎት ክትጅምር ምዃና ገሊጾም። በዚ ድማ ኣብ ኣከባቢ ፈጺማ ብከላ ዘይተስዕብ ናይ ፈለማ ነፋሪት ክትከውን እያ። ኣብ ኣሜሪካ ኣብ 2019 ብኤሌክትሪክን ነዳድን እትሰርሕ ነፋሪት ናይ ፈለማ ፈተነ ከም ዘካየደት ይዝከር። ብከላ ኣከባቢ ንምንካይ ብኤሌክትሪክ ዝሰርሓ ተሽከርከርቲ ንምምዕባል ዝካየድ ንጥፈታት እናዓበየ ይመጽእ ከም ዘሎ ይፍለጥ። ዜና ቅድሚ ምፍጻም ኣርእስታቱ ክደግመልኩም። መራሕቲ ሆላንድ፣ ስጳኛ፣ ኣልጄርያን ፍልስጤምን ናይ ዮሃና መልእኽቲ ሰዲዶም። ወፈያታት ንምስሳን ማዕከን መኸተ ኮቪድ-19 ሕድገት ክፍሊት ክራይን ይቕጽል ኣሎ። ኣሜሪካ ኣብ ደቡብ ኮርያ እትኽተሎ ዘላ ጸረ ሚሳይል ንጸጥታ ናይቲ ዞባ ኣብ ሓደጋ ዝእቱ እዩ ክትብል ቻይና ወቒሳ። ኣብ ኣሜሪካ ምሉእ ብምሉእ ብኤሌክትሪክ እትንቀሳቐስ ብዓይነታ ክሳብ ሕጂ ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። ዜና ኣብዚ ይፍጸም።